ሓላላት ኣብ ድምፂ ራድዮ ኤረና ኢና ዘለና። ራድዮ ኤረና ኣብ ናይ ሳት ፍሪኮንሲ 11.78 ሜጋሄርትዝ ፖላሪዜሽን ቨርቲካል ሲምቦል ሬት 27.5 መደበራት ሰንበት ሰንበት ዝፍነወልኩም ናይ መዘናግዒ መደብ ሕጂ ጅምር ኣሎ። ሎሚ ዕለት 28 ጥሪ 2024 እዩ። ከምቲ ልሙድ ሰንበት ሰንበት ከዓ ከምዚ ዓይነት መደብ ሒዘልኩም እየ ዝቐርብ። ሎም ምናልባት ፍልይ ዝበለት ክትከውን እያ። እዚ መደብ እዚ ፋቨሬት መደብ፣ ዝፈትዎ መደብ ናይ ኣያና ሓውና መምህርና ካባና ኣብዚ ሰዓት እዚ ዝተፈልዩ ዘሎ ተስፋ ልደት ኣለም መሓረና ሓንቲ ካብተን ዝፈትዎም ፕሮግራም እያ እሞ ኣፍቅዱለይ ሎማዓንቲ ንዑ ዴዲኬት ክገብራ እናዘከርና ጽቡቕ ናቱ እናበልና እስከዛ መደብ እዚኣ ንዕኡ ትዝክር፣ ንዕኡ ጽቡቕ ግብሩን ቨሪ ሃርድ ኣግሂደ ክነግረኩም። ናይ ብሓቂ ሾኪንግ ኒውስ ዳርጋ ካብ ዝሰምዕ እቲ መርድእ ክሳብ ሕጂ ኣም ዲስትሮይድ ኣግሂደ ክነግረኩም። ሶ ሎማዓንቲ እዛ መደብ እዚኣ ንዝክረላ መዓልቲ ክንገብራ ኢና። ከምኡ ክንፍትን ኢና ዝከኣለና ማለት እዩ። ብዙሕ ምድላዋት የለን ግን ያ ከምኣ ክንገብራ። ምናልባት ንኩልኹም ሽኮሪናታት ነዚ መደብ እዚ ትከታተልዎ ዘለኹም ቁርብቲ ኣድራሻ ናኽበኩም። ራድዮ ኤረና ንምክትታል ብመገዲ ሓፂር ማዕበል ወይ ከዓ ሾርት ዌቭ 25 ሜትር ባንድ እያ ትርከብ። ከምኡውን ብመገዲ ሆም ፔጅ www.erena.org። ኣብ ሞባይልኩም ኣብቲ ሞባይል ኣፕ ስቶር ኣቲኹም ናይ ራድዮ ኤረና ኣፕ ዳውንሎድ ክትገብርዎ፣ ኢንስታል ክትገብርዎ ተስፋ ገብር። ኣብ መገዲ ዩቲብ ከዓ ከም ኩሉ ሻብ ኣብኡ መዓልታዊ ዝርግሓልኩም ኣሎ። ላይክ፣ ሼር፣ ኮሜንት ምግባር ድሕሪ ሕራይ ትበሉ ኢኹም። ርእይቶ ተለኩም፣ ሓሳባት ተለኩም፣ ኣብዚ መደብ እዚ ክሳተፉ ትደልዩ ምስ ትኾኑ ከዓ ናብ ቴሌፎን 00497161354161 ደው ኢልኩም ትውከሱና ትኽእሉ ኢኹም ማለት እዩ። إذاعة إرينا، صوت مستقل لإريتريا. ዝገርመኩም ተስፋ ልደት ኣለም መሓረና ማለት ሓደ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ምስ ሸኾርተት ሸኾርተት እውን ዘለዎ ተውህቦን ፍልጠትን ከዓ ከምዚ ይፈልጥ እየ፣ ኣነ በልጽ በሃላ ኣይኮነን። ብምንም ተኣምር ኖ፣ ብምንም ተኣምር። ኤምቨቸ ኣብቲ ዝተሓተ ደረጃ ወሪዱ እዩ ኮምፎርታብል ክገብረካ ዝፍትን። ናይ ብሓቂ ጂነስ ከምዚ ዓይነት ሰብ ኣነ ኣብ ህይወተይ ምርእሲ ኣሎ። ብዙሕ ነገር፣ ብዙሕ ጽቡቕ ዝገብሩ ብዙሓት ንፉዓት። ናይ ተስፋ ልደት ግን ፍልይ ዝበለ እዩ። ናይ ብሓቂ ፍልይ ዝበለ። ከምዚ ንሓደ ጽሒፉ ዘይክእል ቢሮ ትሒዝካ ምሽ ኣለኩም፣ ከምዚ እሞ ግበራ፣ ከምዚ ግበራ እናበልካ ተጽሕፎ። ንሱ ኸ ናብዚ ጀርመን ምስ መጸ፣ ተስ ከምዚኣ ጸገም ኣላትኒ፣ ከመይ ጌርካ ብኮምፒውተር ትግርኛ ከም ትጽሕፍ ኣይፈልጥን። እዚ ክብለኩም ከለኹ 2006 ድዩ 2007 ከምኡታት ይሕሰቡ መዓስ እዩ ነይሩ ማለት እዩ። ክምህረና፣ ከርእየና፣ ኣጆኹም። It's crazy። ከምኡ ዓይነት ሰብ ኣብ ህይወተይ ሙሉእ ተጓኒፍኒ ይፈልጥ። ሓንሳብ ሓንሳብ እንታይ ጥቕሚ ኣለዎ ኢኹም ዝገብር ዘሎ ኢልካ ከም ባህርያ ትሓትት ነው። ወላ ሓንቲ ጥቕሚ ዘይብሉ ክሕግዝ ጥራሕ። እ? ደስካ ስፔሻል ንዓይ ከም ዮናታን ብዙሕ ምሂርኒ፣ ብዙሕ ሓጊዝኒ። ኣብ ሆም ፔጅ ምህናጽ ናይ ሉላ ባንድ ከመይ ጌርካ ኣብዚ እንታይ ከም ትገብር እንታይ ከ ዘይረኣየና? ኣብ ውሽጢ ሓፀርቲ መዓልቲ ብዙሕ ግዜ ይብሉን፣ ግን ኣብተን ግዜ ዘለዎ ኣብዚኣ ክመጽእ ከሎ ኣብ ውሽጢ ሓንቲ ሰሙን ክንደይ ሰብ ምስ ክንደይ ሰብ ይቆጸራ ገይሩ ተራእዩ ዘይፈልጥ። ናይ ብሓቂ ከምዚ ዓይነት ሰብ ኣብዚ ሰዓት እዚ ምሳና ዘይምህላው ዓቢ ዓቢ ክሳራ እዩ። ናይ ብሓቂ ማሲ ሃርድ ቱ ስዋሎው ድዩ ዝበሃል? ያ። ኣያና፣ ኣቦና፣ ሓውና፣ መምህርና፣ ኤቭሪቲንግ፣ ኤቭሪቲንግ፣ ምስ ኩሉ ትሕትና ኸኣ። የቐንየለይ ከኣ ዘይጽበ። ቴንክ ዩ ተስ ተልካ የስሕቀካ። ንዓይ ከተሐጉሰኒ እንድሕር ደሊኻ፣ እዛ ዝፈለጥካያ ሕጂ ናብ ካልእ ኣሳግራ ይብለካ። ክትዛረቦ ከማንሲ ብጣዕሚ እዩ ዝገርም። ደሓን ጽንሕ ኢለ ቁሩብ ብዛዕባ ተስ ዝፈልጡ ምስኡ ዝሰርሑ ዝነበሩ፣ ማለትሲ፣ ተስ ክንብል ከለና ኣብ ውሽጢ ናይ ሰዓት 2 ሰዓት ፕሮግራም ክትገልጾ ትኽእል ኣይኮነን። ግን ኣለዉ ሓደ ሓደ ዝፈልጦም ክድውለሎም እየ እሞ ቁሩብ ስምዒታቶም ከኣ ክንፈልጥ ማለት እየ። إذاعة إرينا، صوت مستقل لإريتريا. ሓላላት ምሳና ሽኮሪና ሓውና ተመስገን ደበሳይ እዩ ዘሎ። ቶሚ ሓወይ፣ መጀመርያ እሞ ቴንክ ዩ ዘለዓልካያ። ከም ገለ ሎሚ ከምቲ ልሙድ ንሰሓቕ፣ ንጸወታ፣ ንላግጺ ዘይኮንኩ ደዊለ ቶሚ ሓወይ። በዚ ዝመጸና ዜና ናይ ሓውና መምህርና ኣያና ተስፋልደት ኣለም መሓረና። ንስኻ እውን ሓደ ካብቶም ጽቡቕ ናይ ቀረባ ርክብ ምስኡ ስለ ዝነበረካ፣ እስከ ቶሚ፣ ንተስፋልደት ከመይ ትገልጾ? ቴንክ ዩ ዮና ሓወይ፣ ምድዋልካ። ንተስፋልደት ክትገልጾ ማለት እሞ ኸዓ ኣብ ውሽጢ ሒደት ደቓይቕ ብጣዕሚ ከቢድ ጻዕሪ ዝሓትት እዩ። ግን ተስፋልደት፣ ኩሉ ግዜ ሰብ ምስ ሓለፈ እንዲኻ ትዛረበሉ እቲ ዘሕዝነካ፣ ግን ተስፋልደት ንኽትገልጾ ቃላት ከማን ይሓጽረካ እዩ፣ ከም ሰብ ማለት እዩ። ከም ሰብ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ኣዝዩ ምሁር፣ ኣዝዩ ክኢላ፣ ጥበበኛ፣ ጥበብ ዝመልኦ ክነሱ፣ ንሰብ ከምዚ ጸብለልታ ከርኢ ዘይፍትን፣ ትሕት ኢሉ ኩሉ ግዜ ብልቦና ብህድኣት ዝዛረብ፣ ዝመኽረካ፣ ተጋጊኻ ኢልካዮ እውን ተሃንዲዱ፣ ኣይተጋገኹን ዶ ኣይኮነስ፣ እቲ ዝበልካዮ ክሰምዕ ዝህንጠ ሰብ እዩ ነይሩ። ብኩሉ ነገር፣ ብትሕትንኡ ድኻ ክትብል፣ በዘራርብኡ፣ በቲ ዝልግሶ ምኽሪ ንሰብ ክሕግዝ በሃሊ። ሕጂ ኣብዚ ሞያ ናይ ማሕበራዊ ሚድያስ ቀዳምነት ክርሳዕ ዘይብሉ፣ ኢንተርነት ጀሚሩ ክበሃል ከሎ፣ ሕጂ ኣነስ ኣብ ኤርትራ ኢንተርነት ክጅምር ከሎ 2001፣ ያ፣ 2000፣ ኣብቲ መፋርቕ 2000 ገጹ እንድዩ ጀሚሩ። እዋ። ካብተን ቀዳሞት ዝፈልጠን ዌብሳይታት ኣነ ኣብ ኣስመራ ከለኹ ኣዝማሪኖ እያ ማለት እዩ። ሕጂ እቲ ናተይ ርክብ ምስ ኣዝማሪኖ ካብ ኣብ ኣስመራ እዩ ዝጅምር። መብዛሕትኡ ኣብ ኣስመራ ዝነበረ ኣብቲ ግዜያት ድማ ኣነ ኢንተርነት ክላሎ ከለኹ ብኣዝማሪኖ እየ ዝጅምር ዝብል ሰብ እዩ እቲ ዝበዝሐ። እዋ፣ ተረዲእካኒ? እዋ፣ እዋ። ምኽንያቱ ንሳ ነይራ እታ ሓንቲ መስኮት ምስቲ ኣብ ወጻኢ ዘሎ ምንቅስቓሳት ናይ ኤርትራውያን ድዩ? ምኽንያቱ እዚ ኩሉ ኣብ ዓዲ ዘሎ ነቲ ዘሎ ኩነታት ከም ዘሎ ተቐቢሉ ይኸይድ ኣሎ ማለት ኣይኮነን። መተንፈሲ እዩ ዝደሊ። እዋ። ኣብቲ ሰዓት እቲ ድማ ኣዝማሪኖሲ ንዓና መተንፈሲታ ነይራ። እቲ ዝኸይድ ዘሎ፣ እቲ ለካ በይንና ኣይኮናን፣ በቲ ዝኸይድ ዘሎ ሽግር ናይ ሃገርና፣ ናይ ህዝብናሲ ይፈልጥዎ እዮም ኣብ ደገ ዘለዉ ኢልካ ትከታተለላ መስኮት እንድሕር ደኣ ነይራ ኮይና፣ እዋ። ኣዝማሪኖ፣ ከምኡ እውን በዓል ዓዋተ ነይረን ማለት እዩ። ግን ኣዝማሪኖ ብፍላይ ብጽቡቕ እየ ዝዝክራ ማለት እዩ ኣነ። ከምዚ ዓይነት ክኢላ ዝኾነ ኣቦና ኣያና ሓውና እዩ ነይሩ። ንዓይሲ ብጣዕሚ ብዕድመ ይዓብየኒ እዩ፣ ግን ሓንቲ መዓልቲ፣ እዋ። ከም መሰታ እየ ዝፈልጦ ኣነ እንተተረዲእካኒ፣ ዋላ እኳ ብዕድመ ኣዝዩ ኣዝዩ ዓብየኒ እዩ። ግን ከም መሰታ እየ ዝሪኦ። ኣብ ኩሉ ነገራቱ በቃ ህዱእ፣ ንሱ ዝህበካ ምኽሪ ኣዝዩ ወርቃዊ ዝኾነ ቃላት፣ ግዜኡ ዘይበቅቕ፣ ኣብ ዝኾነ ሰዓት ግዜ ዘለዎ፣ ምስዚ ኩሉ ሽግራቱ ማለት እዩ። ሽግራቱ ክብል ከለኹ ሕጂ ምስዚ ኩሉ ናይ ጥዕና ጸገማት ዘሕልፎ ዝነበረ፣ እዋ። ንዓኻ ከይነገረ፣ ንሱ ግን ምኽሪ ይልግስ፣ ነቶም ሓገዝ ዘድልዮም ሓገዝ ይገብር። መብዛሕትአን እዘን ሕጂ ዘለዋ ኣብዚ ዩቲዩብ ድዩ ኣብ ገለ ዝነጥፋ ዘለዋ ተስፋልደት ዘይመኸረን፣ ቻነላት ኣለዋ ክብል ኣነ ይፅገመ። ኣብቲ ሎጎ ምስራሕ ድዩ፣ ኣብቲ ገለ ድዩ፣ ኣብቲ እንዳደወለ ሞራል ምሃብ ድዩ፣ እዚኣ ከምዚኣ ግበርዋ እንዳበልካ ኣብ ካልእ ሰብ ኣብዚ ናትና ሕብረተሰብ ብዙሕ ዘይትረኽቦ ወርቃዊ ዝኾነ ባህርያት ዘለዎ ሰብ እዩ ነይሩ። ስለዚ ብዛዕባ ተስፋልደት ተዛሪበ ፕሮባብሊ ኣይቋርፅን እየ፣ ግን እዚኣ ትኣክል እያ መስለኒ። ብኣካል ከተራኺብኩም ትፈልጡ ዶ ምስኡ? ንሳ እያ ተሕዝነኒ። ብተደጋጋሚ ምፃእ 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 ይብለኒ ነይሩ ክንደይ ግዜ። ኣጋጣሚ ፍቓድ እግዚኣብሔር ኣይኮነን፣ ኣየጋጠመን፣ እቲ ዕድል ኣይተኸፍተን። ኣብዚ ኮሮና ቫይረስ ዝጀመረሉ ግዜ ቅድሚኡ ኣብ ዝነበረ እዋናት ይሓስብ ነይረ። ኣጋጣሚ ምስ ምዕፃው ናይ ኮሮና ቫይረስ ገለመለ ኣይከድኩን። ይዝከረኒ ኣንቶይ ስቕ ኢለ ቅድሚ ሕጂ ዝተፀሓሓፍናዮ ዋትሳፕ ገለመለ ይሪኦ ነይረ መልእኽታት ሲ 2001 ሕጂ ኣብቲ በርዝደይ ናቱ፣ ባይ ዘ ወይ ኖቨምበር እንድዩ በርዝደይ ናቱ። በርዝደይ ናቱ ሃፒ በርዝደይ ያ ገለ ኢለ ምስ ፀሓፍኩሉ፣ ታንክ ዩ፣ ማይ ዊሽ ሕጂ ኣብታ ኔክስት በርዝደይ ናተይ ንእሽተይ ሓወይ ምሳይ ክውዕል ኣለዎ ገለ ኢሉ ፅሒፉለይ ነይሩ ማለት እዩ። መዓስ እዩ? ኣይ ቲንክ ኣብዚ ቀረባ ግዜ ኣብታ ናይ መወዳእታ ዝተዛረብናላ ቁሩብ ደሓና ማለት ዝሓለፈ ዓመት ብዙሕ ኣሕሊፉ እንድዩ ስቓይ ምስኪና። ኣብቲ ደሓን ዝነበረሉ ግዜ ግን ኣብቲ ብድሕሪ ገዝኡ ዘሎ መናፈሻ ኮፍ ኢሉ ቪድዮ ወሊዑ እንዳዕለልና ትሪኦ ኣለኻ፣ እዚ መሐንበሲ እዚ እንተመፂኻ እኮ ኣብዚ ባርቢኪው ክንገብር ኢና፣ ኣብዚ ከንፃወት ኢና፣ ምፃእ ጥራይ ገለ መለ ኢሉኒ። ሕጂ ኣነ ከዓ እግዚኣብሔር ዝሓስቦ ናቱ መደብ ኣለዎ። ሰብ ከዓ ብዝመስሎ እዩ ዝኸይድ። መቸም ኩሉ ግዜ ነበርቲ እንድዩ ዝመስለና። እዋ እንተ ጥዒሙንሲ እዛ 2024 እስከ እወተልካ እየ ገለ ኢለ ነይረ ማለት እዩ። 2024 ከዓ ከምዛ ትሪኣ ዘለኻ ገና ጥሪ ከይተወደአት ከላ ከምዚኣ ጌራ ኮሊፋትና ኣላ ማለት እዩ። ሶ ናይ ዕድልትስ ኣየጋጠመን። إذاعة إرينا، صوت مستقل لإريتريا. ዝገርመካ ተሙ ሓወይ፣ ተመስገን ደበሳይ ናይ ቲቪ ኤረ ኢንግሊሽ ደስክ ኣብ ዓዲ እንግሊዝ መፂኡ ኣሎ ምስ በልክዎ ክፅለል እዩ ደልዩ። መጀመርያ ማሲ ሓደ ካብቶም ቀዳሞት ዝፈለጥኩ ኣነ ስለ ዝነበርኩ እንዴ ንተስ ሽዑ ፅቡቕ ርክብ ስለ ዝነበረና ተመስገን መፂኡ ኣሎ ናይ ቲቪ ኤረ ምስ በልኩ ኣይ ሆፕ ኣብዚ መፂኡ እቲ ፍልጠቱ ንህዝቢ ከካፍል፣ ንህዝቢ ክምህር፣ ከምኡ ክንገብር ኣለና እዩ ዝብል ነይሩ። ነዚ ህዝብስ ክንምህሮ ኣለና፣ ከነነቓቕሖ ኣለና፣ ካብቲ ንፈልጦን ዘለና ክእለትን ክንመቕሎ ኣለና፣ ከምኡ ጥራይ ዝሓስብ ነይሩ። ገርም እዩ። ቁሩብ ንድሕሪት ክመልሰካ ዮና ሓወይ። ኢንፋክት ቅድም ቀዳድም ኣብኡ ከለኹ እውን በዚ ኣጋጣሚ እዚ ቅድሚ ሕጂ ኣብ ደገ ወይ ከዓ ከምዚ ኣብ ህዝቢ ወፂኤ ዘይተዛረብክዎ ዘረባ ክዛረብ እንድሕር ኮይነ ቅድም ንዓኻ ከመስግነካ። ምክንያቱ ትዝክር እንተኮይንካ ኣይ ቲንክ ከምዚ ሚያዝያ ጉንበት ከባቢ ናይ 2006 ብስራሕ ምክንያት ንሓደ ሰሙን ክወፅእ ምዃነይ ምስ ፈለጥኩ ካብ ኤርትራ እቲ ሓደ ሰብ ኣብ ደገ ዘሎ ዝነበርኮ ንስኻ ኢኻ ነይርካ፣ ትዝክር ኢኻ። ፅሒፈ ኡርጀንትሊ። ሓሚመ ክሓድር ማለትካ ድዩ? እወ። ዮናታን ሓወይ መገሻ መፂኣ ኣላ፣ ንደገ ክምለስ መደብ የብለይን ኢለ ዝነገርኩኻ ንስኻ ኢኻ ነይርካ። ንስኻ ከዓ ሽዑ ተሓዋዊሱካ ማለት እዩ። ዓዲ ደሓን እያ ኣላ እንደ ደኣ ዋላ ተመስገን ክወፅእ ካብ ደልየ ገለ ኢልካ። ኣነ ግን ካብ ቅድም ካብ 2001 ኣትሒዘ ክወፅእ ድሮ ኣብ ልበይ ወድዮ ዝነበርኩ ነገር እዩ። ግን እቲ መንገዲ ስለ ዘይተረኽበ ከዓ ንዕኦም መሲልካ ክሳብ 2006 ምኻድ ነይሩ ማለት እዩ። ኣብ ባሕሬን ኣብ ዝነበርኩሉ፣ ምክንያቱ ባሕሬን እንዲ ነይሩ እቲ መገሻ፣ ኣብ ባሕሬን ኣብ ዝነበርኩሉ ግን ምናልባት ረሲዕካያ ማለት እዩ። ምክንያቱ ቀፃሊ ምሳኻ ንራኸብ ስለ ዝነበርና ሽዑ ኣራኺብካኒ ኢኻ ምስ ተስፋልደት ማለት እዩ። ሰዓታ ቀዳመይቲ ርክብና ትኸውን ደላ። ፕሊዝ ወፅየ ከም ዘለኹ ወይ ኣብ ባሕሬን ኮፍ ኢለ ከም ዘለኹ ኣይተቃልሕ ኢልና ሓቲትና። ሕጂ መብዛሕትኡ ሰብ ናይ ውልቁ ረብሓ ስለ ዝሓስብ ከውፅዋ ክእሉ ነይሮም እዮም። ካልኦት እንተዝኾኑ ሕጂ እዘን ወፅየን ዘለዋ እዚ ብዛዕባ ድሕነት ናይቲ ሰብ ገለ መለ ከይተገደሳ ከውፅኦ ይኽእላ። ንሱ ግን እቲ ናትና ምሕፅንታ ኣብ ግምት ኣእትዩ ልቦንኡ ዓቢ ስለ ዝኾነ ፈሊጥዋ ከሎ እታ ዜና ረኺቡኒ ከሎ ብኣካል ኣይተውፅኣ ስለ ዝበልናዮ ጥራይ ኣየውፅኣን። እወ፣ ክሳብ ናብዚ ዓዲ እንግሊዝ ትኣቱ ኣይፈለጠን ነይሩ። ውሑስ ቦታ ዝኣቱ፣ ኣብ ውሑስ ቦታ ክሳብ ዝኣቱ ኣይተውፅኣያ ኢልናዮ። እወ። ሽዑ ምስ በሰርክዎ ክንደይ ተሓጒሱ። ብጣዕሚ። ተመስገን። ያ። ብድሕሪኡ ዝመፀ ጉዕዞ ግን ኣዝዩ ነዊሕ እዩ። ምስ ተስፋልደት ዝተጓዓዝናዮ ኣብ ዝሓለፈ 17 ዓመታት እዚ ኢለ ክዝርዝረልካ ኣይክእልን እየ። ብዙሕ መደባት ኢና ብሓንሳብ ኣሰላሲልና። ዋላ እዚ ናይ ብዓብዩ እዚ ናይ Universal Declaration ናይ Human Rights ዝበሃል ብምሉእ እቲ ዓንቀፃት ናብ ትግርኛ ተርጒምና ብመልክዕ ቪድዮ ዘውፃናዮ ነይሩ። ኣዝዩ ነዊሕ ግዜ ዝወሰደ፣ ከባቢ 35 ሰባት ዘሳተፈ ዓብዪ ዓቢ ፕሮጀክት እዩ ነይሩ። ንሱ እውን ሓደ ካብቲ ብሓንሳብ ኮይና ዝሰራሕናዮ ስራሕ እዩ ነይሩ። ካልእ እውን ቀፃሊ እንዳተመያየጥና ድዩ ይድውለለይ፣ ብዙም እንዳተራኸብና ማለተይስ ብዙሕ መደባት እዩ ነይሩ ተስፋልደት። ክንዮ እቲ ኣዝማሪኖ ግን ብዙሕ ነገራት ዝመሃዘ እዩ። ማለተይስ ኣብቲ ሶፍትዌራት መፂኻ ድዩ ግእዝ ከም ሶፍትዌር ኣብ ኮምፒውተር ንክትጥቀም ሓደ ካብቶም ዓብዪ ኣስተዋፅኦ ዝነበሮም፣ ማለተይስ ብብዙሕ ብብዙሕ ነገራት ኣዝዩ ኣዝዩ ዓቢ ዝኾነ ኮኾብ እዩ ወዲቑና። እቲ ዘሕዝነካ ከዓ ከምዚኦም ዝኣምሰሉ ልቦም ኩሉ ግዜ ብዛዕባ ህዝቦም፣ ብዛዕባ ሃገሮም፣ ብዛዕባ ኤርትራ ዝሓስቡ ሰባት ከምዚ ኢሎም ዓዲ ኣብ ደሓን ዝኾነ ኩነታት ከይበፅሐት እግሮም ካልኣይ ግዜ ናብ ኤርትራ ከይተመልሱ፣ ናብ ዓዶም ከይተመልሱ፣ መሬት ዓዶም ንፋስ ዓዶም ከየስተማቐሩ ከምዚ ኢሎም ኣብ ወፃኢ ክሞቱ ከለዉ ኣዝዩ በቃ መዓንጣ ከብድኻ ዝሕረካ። ናይ ብሓቂ፣ ናይ ብሓቂ። ምክንያቱ እዚ ሓደ ካብቶም ቀዳሞት ተቓለስቲ ካብ ኩሉ እቲ ኣቀላልሳ ናቱ እኳ እዩ ዝገርመኒ። ኣነ ከምዚ so much respect ዘለዎ ናብ ሰብ፣ ከመይ ገይሩ ንሰብ እቲ ሓቂ ከረድኦ፣ ብዘይ ምዝላፍ፣ ብዘይ ምፅራፍ፣ ብዘይ ምንሻው፣ እዚስ ቀሊል ኣይኮነን። ሓንሳብ ሓንሳብ ሕጂ ብጣዕሚ ይገርመካ እዩ ናይ ብሓቂ። ጉሄ ማሲ ኣነ እውን ፅቡቕ ርክብ ገይረ ምስኡ ስለ ነበርኩ ማለት እዩ። ያ፣ ቶም ሓወይ ብጣዕሚ የቐንየለይ። ቁርብታ ተዘክሮ ናይ ተስ ኣለም መሓረና ኣብዚ ሰዓት እዚ ምሳና ዘየለ ካባና ተፈለየ ዓቢ ክሳራ ንህዝቢ ኤርትራ ናይ ብሓቂ። ምክንያቱ ሓደ ካብቶም ረኣይኒ ስምዑለይ ፍለጡለይ ዝብል ዘይኮነ ውሽጢ ውሽጢ ንዝኾነ ሰብ ሓገዝ ዘድልዮ ዝሕግዝ ኣብ ጎኑ ጠጠው ዝብል ሰብ እዩ። This is very unique. ናይ ብሓቂ። Very unique. ተራእዩ ዘይፈልጥ። ያ። ቶም ሓወይ የቐንየለይ። ኣብ መደብ ሽኮሪናታት ኢኻ ናይ ሎማዓንቲ ዴዲኬት ክገብራ ደልየ ንዕኡ እምበር ምሳኻስ ብዙሕ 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 ካልእ ማሊ እየ መደብ ገይረ ነይረ። ኣጋጣሚ ደኣ እዚኣ መፅያ እምበር ንኻልእ መዓልቲ ኮነልና። እወ፣ እንኳዕ ሓጎሰካ ክብለካ ኢለ እየ። ኖ፣ ደሓን ንኻልእ መዓልቲ። ንኻልእ መዓልቲ ኮነልና። ወይ ኣለና። እወ፣ እወ፣ ኦኬ። ኦኬ፣ ተመስገን ሓወይ። Thank you ሓወይ። Thank you. ኦኬ። Thank you. إذاعة إرينا، صوت مستقل لإريتريا. ተስፌ ርህሩህን ተባዕን ሓቀኛን ኣብነታዊ ተቓላሳይ፣ ዋላ ብህይወት ተፈለየና እምበር፣ እቲ እምነ ኩርናዕ ለውጢ ኣብ ኣርባዕተ መኣዝናት መናድቕ ኤርትራ ምስ ብጾትካ ኾንካ ኣቐሚጥካ ኢኻ እሞ፣ ክሳብ እቲ ዝተረፈ መናድቕ ሰላም ዝውዳእ ከኣ፣ ንሕና የሕዋትካን ኣሓትካን መሓዙትካን ደቅኻን፣ ነቲ ምስ ብጾትካ ኾንካ ኣብ መወዳእታ ዳርጋ ዘብጻሕካሞ ቃልሲ ኣብ መጨረሽኡ ክሳብ ዝበጽሕ ብህይወት ዘለና ክንቅጽሎ ምዃነይ ይገልጽ። ኤርትራ ንዓኻን ከማኻን ዝኣመሰሉ ጀጋኑ ኤርትራውያን ስኢና ክትሓድር ከላ፣ ጎና ሸቕ እናበላ ብቓንዛ፣ ንኹሉ ኣብ ውሽጣ ጌራ፣ ንውሽጣ እንዳነበዐት ትነብር ኣላ። ሓዘንና ድርብ ሓዘን እዩ። ግን ንስኻ ክንዲ ሽሕ ስለ ዝነበርካ፣ ኣሽሓት ኣፍሪኻ ኢኻ እሞ፣ ንፍቓድ ኣምላኽ ዓገብ ክንብሎ ንኽእል ሓቦን ሞራልን ስለ ዘይብልና ግን፣ ምስ መሪር ቃንዛና ንቕበሎ። ንቕበሎ። ኣያ ግን ከድካና። ኣያ ኸይዱና። ወዮ ኣያናስ በሉ ኸይዱ። ንዘልኣለም ናብታ ማሙቕ ዓዱ። ወዮ ኣያናስ በሉ ኸይዱ ደሊና ዘይንረኽቦ። ወዮ መምህር ትብዓት፣ መምህር ሓቦ። ከይዱ በሉ ወዮ መላግቦ ወለዶ፣ ንዓ ኢሉ ጎይታ መሪጹ ወሰዶ። ብርዑን ወረቓቕቱን ኣወንዚፉ፣ ታሪኹን ትብዓቱን ገዲፉ። ከይዱ፣ ከይዱ ኸይረኣያ እታ ዝበሃጋ ሃገሩ፣ ኤሪትራ ዓደይ እንዳበለ ከይቀየረ መዝሙሩ። እቲ ጥዑም ድምጽኻ መሰለይ ዝበለ፣ ጎረረኻ ተሳሒሉ ናብ ፈነወ ምስ ነቐለ፣ ኣድማጺኻ ብሃረርታ ራድዮ ክውልዕ፣ እዚ ድምጺ መሰልና ደሊና እዩ ዝብል ንኽሰምዕ። ወዮ ኣያናስ በሉ ኸይዱ። ወዮ ኣያናስ በሉ ኸይዱ፣ ንዘለኣለም ተፋንዩ ናብታ ማሙቕ ዓዱ። ወዮ ኣያናስ ከይዱ፣ ደሊና ዘይንረኽቦ። ወዮ መምህር ትብዓት፣ ወዮ መምህር ሓቦ። ኣንታይ ኮነን ዶ በሉኒ ነቲ ክውን፣ ነብሰይ ኣቢኒ ከኣለን ክኣምን። ኣንታ ኣሎን ዶ በሉኒ ነዛ ደቂቕ ክሪኦ፣ ደሓን ኩን ኢለ ክፋነዎ፣ ኣብታ ሕቕፉ ክጽግዖ። ኣበይ ዘይወፈርካ ንወጽዓ ክትስዕር፣ ደኺመ ከይበልካ ሓርነት ክትፈጥር። ስኑድ ታሪኽ ኣለካ ዘየድልዮ ምስክር፣ ኣብ ካምብታት ሽመልባ ዝበልካ ውዕል ሕድር። ተስፋ ልደት ተስፌ ዝወድኦ ጉዕዞ ከይርኢ ዝተኾልፈ፣ ኣሽሓት ኣንቂሑ ኣሽሓት ዘሰለፈ፣ ታሪኹን ታሪኽ ሃገሩን ብወርቂ ቀለም ዝጸሓፈ፣ ንዕኡ ንስኣኖ እምበር ኣብ ውሽጢ ልብና ግን ኣሎ ንዘለኣለም ክዝከር። ኣብ ውሽጢ ልብና ግን ኣሎ ንዘለኣለም ክዝከር። ንኽቡር ተቓላሳይ ኣያናን ሓውናን ዝኽሪ ትኹን። ንስድራ ቤት ጽንዓት ይሃብኩም። ንምሉእ ህዝቢ ኤርትራ ጽንዓት ይሃብኩም። ንመዋቲ መንግስተ ሰማይ የዋርሶ። ኪዳነ ተስፋ። إذاعة إرينا، صوت مستقل لإريتريا. ምሳና ሓውና ኪዳነ ተስፋ ካብ ዩናይትድ ስቴትስ ኦፍ ኣሜሪካ እዩ ዘሎ። እዛ ክሰምዓ ዝጸናሕኩም ግጥሚ ኣያ ከይዱና ትብል፣ ብምኽንያት ተስፋልደት ወይ ከዓ ተስ ኣለምሓረና ዝሰደደልና እያ። ኪዱን ብጣዕሚ የቐንየለይ እሞ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ኩሉ ሻብ እቲ ከይተሓለልካ ብግጥሚ ኣብዚ ትሳተፍ ብጣዕሚ ኢና ንኾርዕ ንሕጎስ። ሎሚ ኸዓ ኣጋጣሚ ሕማቕ እዋን ኮይኑ ትሪኦ ኣለኻ። እዛ ግጥሚ እዚኣ እዛ ከስምዖም ዝጸናሕኩ ማለት እዩ። ንዝሓለፈ ሓውና ተስፋልደት ትምልከት እያ። የቐንየልና። እስከ ካብ ምንታይ ተበጊስካ ኢኻ ጌርካያ? ዝነበረካ ርክብ ምስ ተስ እንታይ ይመስል ኪዱን? Thank you ዮኒ። ደሓን ዶ ኣለኻ? መጀመርያ ከመይ ትኸውን? ከመይ ኣለኻ? ስድራ ኩልኩም ደሓን ዶ? ኩሉ ሰላም እዩ፣ ኩሉ ሰላም። ግርም ግርም። ሕጂ እንታይ መሲልካ ዮኒ፣ ኣነ ከም ኣነ ማለት እዩ፣ ኩሉ መዓልቲ ከምዚ ከጋጥም ከሎ እቲ ተውህቦ ዝበሃል ናይ ስነ ጽሑፍ ወይ ናይ ግጥሚ ወይ ናይቲ ካልእ ሽዑ ይመጻልካ እዩ። ከምዚኦም ዓበይቲ ሰባት እሞ ኸዓ ከም በዓል ተስፋልደት ፍሉጣት ገና ኣበይ ኮለና ኣነ ዝዝክሮስ ኣብ በዓል ሳውት ኣፍሪቃ ከለኹ እየ ኣብ ኢንተርነት ኣቲና ንሰምዖ ነይርና ማለት እዩ። ሕጂ ነዚ ሚድያታት ካብቶም ፈለምቲ እዩ እንተበልናዮ ደጋንኖ ደለኹ ኣይመስለንን። ስለምንታይ ምናልባሽ ደይንፈልጦ ደይንሰምዖ ዝነበርና ክህሉ ስለ ትኽእል። ሕጂ ልክዕ ኣብቲ ፌስቡክ ምስ ረኣናዮ ከምዚ ምሻሎካ ከምዚ ገለ ድጎደለካ ዓቢ ነገር ኮይኑ ይስማዓካ። ኣነ ቀልጢፈ ድሓዝን ክነገረካ ከምዚ ክርኢ ከለኹ ዋላ ካብቲ ናይ ቅድሚ ሕጂ ዝገጥሞም ነገራት ናይ በዓል ኣቦና ሓጂ ሙሳ፣ ናይ በዓል ኣቦና ኣብነ ኣንጦኒዮስ ከምኡታት ኣሎ ካልኦት ዝፀሓፍና ቀልጢፉ እዩ ስምዒተይ ድጉዳእ። ድሓር ኣምሴ ኣትየሲ ክድቅስ ኣይከኣልኩን። ሕጂ እንታይ እዩ እቲ ተውህቦ እንድዩ፣ በቃ ገለ ክትሰርሕ ኣለካ፣ ዋላ እንዳሰርሐ ከለኹ ገለ ክገብር ኣለኒ ኢለ ዳርጋ ኣይደቆስኩን። ከይደቆስኩ ከማን ኣብኡ ከለኹ 2 ሰዓት ደይን ገለ ስቕ ኢልካ ምሻ ኣሎ ዘይረባሕ ሰዓታት ከምኡ ደቂሰ ኣብኡ ከለኹ ከይደ ምሉእ መዓልቲ ሕጂ ኣትየ ማለት እዩ። ሕጂ ምስ ተስፋ ልደት ሌላና ንእሽተይ እዩ። ሓንቲ መዓልቲ ሓንቲ ግጥም ነይራ ንጉስ ነብሰይ ትብል ሲ ብኣ ተላሊና ስደደለይ ኢልኒ ብኣምረዮ ብድምፂ ገይሩ ሰዲድለይ። ከምኡ ጌርና ምስ ጀመርና ምስቲ ጥዕንኡ ናይ ጥዕና ኩነታት ይመስለኒ ኣይቀፀልናን። ድሓር ከይቀፀልና ኣብዚ በፂሕና ማለት እዩ። ድሓር ንኣዝማሪኖ ወይ ከዓ መሰልና ደሊና ዳርጋ ደይፈልጥ ሰብ የለን። እዘን ኩለን ሕጂ ተወሊደን ደለዋ ኩላተን ድበዝሓ ውላድ ናይ በዓል ተስፋ ልደት እየን፣ ምስቲ መሳርሕቱ ምስ ኩሎም ገለመታት ማለት እዩ። ስለዚ እቲ ኣያ ከይድና ማለት ኣያ ኤርትራ እዩ ተስፋ ልደት፣ ንኩላህና ኣያና እዩ። ተውፃሉ ስም ከማን እዩ ዝጨንቀካ ይናታ። እንታይ ኢልካ ካ ክትፅውዖ፣ እንታይ ኢልና ክንፅውዖ ኢና? እቲ ክቡር መፀውዒናስ ንሓደ ተኽብሮ ሰብ እንታይ ትብሎ? ኣያ ኢኻ ትብሎ። ሕጂ ብኸምኡ ተመርኪሰ ኣያ ከይድና ኢልና ኢለ ማለት እዩ። ምሻሎ ዓቕምኻ ከተበርክት፣ ኣብቲ ሓዘን ክትሓዝን ኣለካ፣ ኣብቲ ሓጓስ ትሕጎስ። ኩሉ ከምቲ መካየትና ደቂ ሰባት እንዲና ምስቲ ኩሉ ዘሎ ኩነታት ክንከይድ ኣለና ማለት እዩ። ስለዚ ከምኡ ተሰሚዕኒ ብኸምኡ ዓይነት ከ ኣያ ከይድና ትብል እታ ንእሽተይ ንዕኡ ደይትበቅዕ ግጥሚ ናባኹም ሰዲደያ ማለት እዩ ናተን። ብጣዕሚ ጽቡቅ ጌርካ ኪዱን ሓወይ፣ ከም ኩሉ ሻብ ተስ ማራ ይፍቱ፣ ብብዙሓት የመስግንዎ እዮም። ከም ዝበልካዮ ከዓ ካብ ተስ ተመርኪሱ ዘይጀመረ የለን። ማእለያ ዘይብሉ እዚ ኣብ ኤርትራውያን ንሪኦ ዘለና ምንቅስቃስ ኣብ ኩሉ ዝዋስእሉ ኩሉ ሻብ ባክግራውንድ ዳርጋ ተስ ዘይብሉ የለን። ብኡ እዩ ከዓ ብጣዕሚ we are going to miss him። ተረዲኻኒ? ያ ብጣዕሚ ሕዝን ጉሂና ጉሂና ቀልጢፉ ኸይዱ በቃ። ብጣዕሚ ኢኻ ዝስማዓካ። ምሻሎ ኩሉ መዓልቲ ሰባት ክንስና ሰባት ነቲ ሞት ዋላ ኣይንቐበሎን ኢና። ድሓር ሓደ ኣነ ቁሩብ ትስማዓኒ ክንድቲ ዝተቓለስዎ በዓል ተስፋ ልደትን ከም ተስፋ ልደት ዝኣመሰሉ ብዙሓት ካብቲ ግዜ ሰውራ ኣትሒዝካ ስጋዕ እዚ ሕጂ በፂሕናዮ ዘለና ነታ ዝተመነይዋ ኤርትራ ከይረኣይዋ ምኻዶም እዚ ኣዝዩ እዩ ውሽጥኻ ድትንክፍ። ዋላ ብዙሕ ህዝቢ ለዊጦም፣ ዳርጋ እቲ ዝበዝሐ ህዝቢ ተለዊጡ እንድዩ። ናቶም ስራሕ እዩ፣ ናቶም ፃዕሪ፣ ናቶም ድኻም፣ እዚ ኩሉ ኣብ ከምዚ ሕጂ ድበልካዮ እዘን መራኸቢታት ኣብ ሙሉእ ዓለም ብፍላይ ኣብ ወፃኢ ዘለዋ ናታቶም ተበግሶ እዮም ኣብዚ በፂሐን ዘሎ። ዳርጋ ፈላሚ ሚድያ ዶ ክንብሎ ከምዚ ፈላሚ ሰውራ ድበሃል ከምኡ ዓይነት ናይ ብሓቂ። ከምኡ ዓይነት እዩ ስምዒታት ድመፃኒ ንዓይ። ድሓር ከምዚ ገለ ካብቲ ትዕዝብተይ ገለ ንእሽተይ ንዕል ነርና። ኣዝዩ ከምዚ ትዕግስተኛ እዩ። ንዓኻ ዝፈልጠካ ብዘረባ። ብጣዕሚ ብጣዕሚ። ይዕገስ እሞ ይወዳእካ። ድሓር ከመይ ገይሩ እርመካ ከዓ ይርዳእካ፣ ይርዳእኒ ንዓይ ማለት እዩ። ኪዳነ ከምዚ ኣጆኹም ገለ ብለካ ማለት እዩ። እወ እወ። ድሓር ድዝክሮ ነገር ኣሎ። ከም በዓል ኣብ እስራኤል ከይዱ ድበፅሖ ረኣዮ። ከም በዓል ኣብ ሽመልባ ከይዱ እዚ ምስ ሓደ ምን ሽሙ በዓል በርኔንተ ትዝክራ ትኸውን ኣብዚ ዝዘርፍ ነበረ እወ። ስጋዕ ናብኡ ከይዱ እቲ ናቱ ራእዮ እሞ ረኣዮ ዮናታን፣ እቲ ናቱ ተስፋታት እሞ ረኣዮ። ካብቲ ናብቲ ከይድካ ምስ ክንደይ ወፃኢታትካ እሞ ከዓ ከይተሓለልካ ሸሓት እንዳውፃኻስ ብሚልዮናት ዝቁፀር ናይ ኣእምሮ ገንዘብካ ኣሎ። ናይ ኣእምሮኻ ገንዘብ ከዓ ተበርክቶ ከዓ ርኣዮ። እዚ ከዓ ብዘይ ዝኾነ ዓይነት ክፍሊት ከዓ። ሕጂ ከምዚኦም ዓይነት ክኸዱኻ ከለዉ በቃ ኣይትቕበሎን ኢኻ፣ ኣይትቕበሎን ኢኻ እቲ ሞት። ከምዚ እዩ ዝመስል ንዓይ። ኪዳነ ሓወይ፣ ብጣዕሚ እዚ ዝበልካዮ እዚ ኩሉ ሲ 100 ካብ 100 ምሳኻ ኣለኹ። ናይ ብሓቂ ትሑት፣ መሃሪ፣ ትዕግስተኛ፣ ቃላት ሓፅረኒ ንተስ ክገልፆ። He's a very nice guy ናይ ብሓቂ። ግድን ሓወይ፣ thank you so much። የቐኒየልና ስለ ኩሉ እቲ ተበርክቶ። ዳርጋ እዛ መደብ መደብካ እያ። ኪዳነ ተስፋ ዘይብላ ዝሓለፈትላ መዓልቲ ሲ ብኢድካ ትቆፅረን ትኽእል ኢኻ። ናይ ብሓቂ no, we thank you ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን። ንበረልና ስኻ ከዓ። እወ፣ ንበሩልና ከዓ ንስኹም እዩ ናታን ሓወይ። ኩሉ ሰብ እናተመላላእኻ እዩ። ንሕና ነዊሕ ጉዕዞ ኢና መፂና፣ ነዊሕ ጉዕዞ ከዓ ፅበየና ኣሎ። ስለዚ ምሻሎ እናተቐባበልካ እናተመላላእኻ ስለ ዝኾነ ንዓኹም ሒዝና ኢና ኣብዚ ንመፅእ። ንሕና ከዓ እቲ ዓቕምና ኢና። ኣነ ዓቕመይ እየ ድገብር፣ ዓቕመይ እየ ኣብ ኩሉ ክሳተፍ፣ ኣብ ኩሉ እቲ ዘሎ ናይ ቃልሲ ናይ ኤርትራውያን ገዛይ ስለ ዝኾነ ኣብ ኩሉ ክሳተፍ ደስ ዝብለኒ። ስለዚ እንዳተሓጎስኩ እየ ድገብሮ። ከምዚ ዝኾነ ዓይነት ስምዒት የብለኒ፣ ደስ ኢልኒ። ምሻሎ ምስቲ ስድራ፣ ምስቲ ናይ ቆልዑት፣ ምስ ስራሕኻ ኣማሊእኻ ትገብሮ ሓደ ሓደ ግዜ ከምቲ ትደልዮ ክኸውንን እዩ። እቲ ግጥምታት ግን እዋናዊ ከዓ ክኾነልካ ትደሊ እንዲኻ። ኣብ ገለ ገለ እቲ ግጥምታት ተመሊሱ ክሰምዖ ከለኹ ገለ ምሻሎ ክምልኦ ድግባኣኒ ድጎድል ነገር ይረኣየኒ እዩ። ስለዚ እቲ መሴጅ እየ ድደልዮ፣ እቲ ዓበ መሴጅና እንታይ ክንገብር ኣለና እቲ ሰዓትና እዩ። እወ፣ እወ፣ ልክዕ ኣለኻ። ስለዚ thank you yeah። إذاعة إرينا، صوت مستقل لإريتريا. ሓላላት ምሳና ሓውና ተስፋይ ተኽለ ወይ ከምዚ ንሕና ኢልና ንፅውዖ ባዚት ካብ ጀርመን ከተማ ገፒንገን እዩ ዘሎ። ኣያይ ደይ ሓወይ ክብለካ ኣይተረድኣንን። ሰምዓኒ ኣለኻ ኢኻ ምሽ? ኖ፣ ሰምዓካ ኣሎ። ኖ፣ ሰምዓካ። ድሌትካ ብኩሉ ኣየኻ ዋላ ሓውኻ ኩሉ እየ ንዓኻ፣ ኩሉ እየ ንዓኻ፣ እስኻ ንዓይካ ኩሉ ኢኻ። ዋው፣ ዋው፣ thank you ባዚቶ። እቲ ሎማዓንቲ ዝድውለልካ ዘሎ ምኽንያት of course ብዛዕባ ኣያና መምህርና ትንፈትዎ ትነፍቅሮ ተስ ካባና ስለ ዝተፈለየ እሞ ንስኻ ኸዓ ከምዚ ኣነ ዝፈልጦ ጽቡቕ ርክብ ምስኡ ዝነበረካን ብሓንሳብ ትሰርሕ ከም ዝነበርካን ስለ ዝፈልጥ እስከ ቁሩብ ተዘክሮታት ናቱ ክንገብር። ተስፋ ልደት ኣለም መሓረና ክትሰምዕ ከለኻ ተስፋ ልደት ንዓኻ እንታይ እዩ? ዮኒ፣ ናይ ብሓቂ ኣይከኣልኩን ክዛረብ ኣይክእልን እየ። ምክንያቱ ተስፋ ልደት መሓረና ሃገር እዩ፣ ውድብ እዩ፣ ህዝቢ እዩ፣ ኩሉ እዩ። ምክንያቱ ኣነ ንተስፋ ልደት ክፈልጦ ከለኹ ባዕሉ እዩ ፈሊጥኒ። ኣብ ፓልቶክ ክዛረብ ነይረ። ቁፅሪ ቴሌፎኑስ በዚኣ ተስ ትብልሲ፣ ተስ ክንደይቲ ቁፅሪ ረሲዐ ኣለኹ፣ ደውለለይ ጥራሕ ኢልኒ። ብድሕሩ እንታይ እሞ ክብለካ፣ ክገልፆ ኣይክእልን እየ። ምክንያቱስ ኣነ ንሱን ብዙሕ ነገር ይፈቲሉ፣ ብዙሕ ነገር እዩ ዘብል፣ ብዛዕባ ጉዳይ ናይ ሃገርን ህዝብን ሰብን እታ ዘይትርስዓኒ ኣይንፈሊ ኣይንፈላሊ ትብል ድምፂ ዝበሉ ዝነበረ ብዛዕባ ተዛረብ ኩሉ ከማሲ፣ ኣይንፈሊ ኣይንፈላልስ እዛ ትብላ ዘለኻስ ቅንዕቲ ይኮነትን። ምዚ ስርዓት ምዚ ጉጅለ ዝስ ከምኡ ዝበሃል የለን ኣብ ዝበልኩሉስ፣ እወ እቶም ኣብኡን ንስኡን ዘለውን ኤርትራ ንኩልና ስለ ዝኾነት ንዑኻ ክነረድኦ ክንፍትን ክንክእል ኣለና ኢሉ ሲ ተረዳእኒ ፈቲኑ ማለት እዩ። ንዝኾነ ሰብ ተስፋ ልደት ዝበልኳ ሃገር እዩ ክብለካ ከሎ ሃገር መሬት እዩ፣ ህዝቢ እዩ። እቲ ሃገር ብዘይ ህዝቢ ኣይከውን እዩ። ተስፋ ልደት ክኸውን እዩ። ሕጂ ተስፋ ልደት መምህር እዩ፣ መሃሪ፣ መዓዲ፣ ምስ ምሁር ምሁር፣ ምስ ዘይተማሃረ ከዓ ዘይምሁር ኮይኑ ክምህር ዝቃለስን ንኩሉ ነገር ከማልእ ዝደልን ክፈልጥ ክነቅሕ ከበሳ መታሕት ዘይኮነ ኣስላማይ ክርስትያናይ ዘይኮነ ሃብታም ድኻ ዘይኮነ ብኤርትራውነት ብዓቕመይ ምስቲ ተራኸበኒ ኣዕሊልና ተመኩረይ ምስ ፈለጠ ካብ ምስ ፈለጠ ብዙሓት ቪድዮታት ዝሃብኮ ዝሰደድኩሉ ክሳት ነይሩ ማለት እዩ። ዝነበረ እዚ ኩሉ ኢንተርቪዋት እዩ እንታይ ድዩ ኣብ ኣዝማሪኖ ዝካየድ ዝነበረ ካባይ ብዙሕ ካብ ካልኦት ዝወሰደሉ እንድዩ። እዚታት ክሰድድ ነቲ ዝስደዶ ዝነበረ ሲ ገንዘብ እቲ ቦታ ኣነ ናይ ብሓቂ ተሓባበር ሰብ ነይሩ። ቪድዮስ ካሴት ናብ ሲዲ ለዊጥካ ክትሰዶን ገለን ከምዚ ምስ ገለፅኩሉስ ገንዘብ ክሰደልካ መጓዓዝን ንዕመ ስለ ዝኾኑ ዋ ንስኻ እኳ እዚ እንዳገበርካስ ክብሎ ከለኹ ሲ ከምኡ ኣይንረእኹን መቸም ከምኡ ዝብል ሰብ ኣይረእኹን። ሰባት ወሲዶም ካልእ ክብሉ እምበር ንሱ ግን ገንዘብ ከይተረፈ ንቴክኒካል ዓቕምታት ከማን ክምህርን ከረድእን ስለ ዝኾን ስለዚ ዓቢ ኮኾብ ዓቢ ፅላል ዳዕሮ ንህዝቢ ኤርትራ ንደላይ ፍትሒ ወዲቑ ወዲቑ። ናይ ብሓቂ። ኩልና ግን ቆዘምትን ተዛረብትን ደኣ እምበር ካልእ ኣይኮና። ሓንቲ ዝፈትዋ ዘካርያስ እንታይ ኢሉ ሲ ኣብዚ እዋን ናይ ኤሪሳት ሓደ ካብዚ መስራትን ኣማዕባሊ ስለ ዝኾነስ ሕድሪ ተስፋልደት ከተኽብሩ ይፅውዕ ዝበሎ ኣነ ከዓ እዚኣ ጥራሕ ክብል ደሊ። ኤርትራውያን ክንመሃር ግባኣና። ሓንቲ ከመስግኖ ከዓ ደሊ ዓዋተ.com ከማን ናብ ሓቂ ንዕኡ ዝመልክት ሎሚ ዘይኮነ ግን ናይ ዓዋተ ቀደም ከሎ ከም ተስፋልደት ዋላ ሓደ የብልናን። ቁኑዕን ሃገራውን ሰብን ክብል ቀደም ክንደይ ዓመት ክገብር ኣይፈልጥን እዝክረን ግን ናይ ብሓቂ ከምኡ ተሓጒሰ ኣይፈልጥን። ሎሚ ከዓ ሰምዕ ነይረ ኣነ መግለፂ የብለይን። ዮናታን ሓወይ ናይ ብዙሓት ሓሊፎም እንድዮም ከምኡ የለን ግን መንግስቲ ሰማይ ዋርሶ ናይ ኣምላኽ ስለ ዝኾነ ኢና ክንብል። ተስፋልደት ታሪኹን ስርሑን ነባሪ እዩ። ግን እቲ ዝሰርሖን እቲ ዘተግበሮን እቲ ዝበሎን ናብ ኩሉ ዘስረፆ ምሁር ድዩ ምኩር ድዩ ዓብዪ ድዩ ንእሽተይ ግን ሃገራውነት ከነስርፅ ኣብዚ እዋን እዚ ሃገርን ህዝብን ኣብ ሓደጋ ኣሎ። ዓበይቲ ኮኸባት ተስፋልደት ቂኑ ዝሓልፉ ሃልዩ ነዚ ከምኡ ክገብር ከዓ ኩሉ ኤርትራዊ ክንገብር የብቅዓና ጥራሕ ክብል ደሊ እምበር ካልእ ክገልፆ ኣይክእልን። ማለት ናይ ተስፋልደት ዝግለፅ ኣይኮነን። ብሓቂ ናይ ብርግፅ ከምኡ ሲ ዝግለፅ ኣይኮነን። ሃሰስ እንዳበለ ሃገራውነት ዝሰርሐን ድምፂ ደሊና ኣብቲ እዋንቲ ድምፂ ህዝቢ ኤርትራ ተዓፂሉ ዝነበረሉ ነረን እንድየን ከምኡ ገይሩ ግን ተቃለሰ። ክንደይ ደናጉላ ክንደይ ግዜ ይዕፀዎ ከማን ነይሩ ይፈልጥ ማለት እዩ። ደዊልካሉስ እዚኣ ኣላ ኢልካዮ ሲ እንተፀጊማቶ ድሕሪ ክንዲዚኣ ደቂቕ ወይ ድሕሪ ክንዲዚኣ ክመፀካ እዩ ዝብለካ። ልኢኽካሉ ከዓ ሸዓ ሸዓ ኣዓርዩን ኣፀቢቑን ከመይ ገይሩ ይሰዶ ነይሩ እሞ ስለዚስ ናይ ብሓቂ ዘሕዝን እዩ። ባህርያዊ ተፈጥሮ ግን ከምኡ ስለ ዝኾነ እዩ እሞ ንዑ መንግስቲ ሰማይ ዋርሶ። ኣሜን። ንስድራ ቤት ፅንዓት ይሃብ። ንኩልና ከዓ ንኤርትራውያን ሓንቲ ክብላ ዝደሊ ግን ኩልና እስኪ ከም ተስፋልደት ንኹን። ተስፋልደት ሃገርን ህዝብን እዩ። እዚኣ ጥራሕ ክብል ደሊ ካልእ ክብሎ ደልን ካልእ ክብል ኣይክእልን እየ። ብጣዕሚ እዩ ከቢድ ናይ ተስፋልደት። ኣይኖ በይንኻ ኣይኮንካን ባዜቶ፣ ኩልና ኢና ተተንኪፍና። ምክንያቱ ተስ ክንብል ከለናስ ሓውና፣ ዓርክና፣ ብፃይና፣ ኣማኻሪና ጥራሕ ዘይኮነስ ዓቢ መምህር ኢና ከሲርና። ዓቢ መምህር፣ መምህር ክብለካ ከለኹ ሕጂ ንሽም ዘይኮነስ ናይ ብሓቂ ዋላ ኣብዚ እስኻ ትቕመጦ ዘለኻ ዓድስ ንሰለስተ መዓልቲ መፂኡ ንዓና ከርኢ፣ ንዓና ከምህር፣ ከመይ ጌርና ክንሰርሕ ከም ንኽእል፣ እንታይ ክንገብር ከም ንኽእል ናይ ብሓቂ ይገርመካ እዩ። ከምዚ ተራእዩ እኮ እዩ ዘይፈልጥ። ዓቢ ክሳራ እዩ። እፈልጥ እሞ ንሱ እኮ እዩ። ስማዕ፣ ተስፋልደት ሲ ከምቲ ኣተዓባቢኡን ከምቲ ዝነበሮ ፖዚሽን ኣነ ድሓር ይፈልጠ ማለት እዩ። ዘለዎ ብቕዓትን ዓቕምን ሲ ካልእ ክኸውን እዩ ዝግብኦ እኮ። ብኡ ዕዳጋ ምገበረ። ፊደላት ዘይቆፀሩ ተስፋልደት ዝመሃሮም ንግዲ ዝገብሩ ባእታታት ኣለዉ። ተስፋልደት እኮ ትካል፣ ዓቢ ትካል ክኸውን ዝኽእል ዝበልኩ እኮ ሃገርን ህዝብን ዓቢ ትካል እዩ ዝበልኩ ኩርሲ እዩ። ከምኡ ክገብር ምኸኣለ። ሰባት ግን ኣፍርዩ፣ እዚ እዩ ተስፋልደት፣ ምስ ኩሉ ዝበልኩ ምስ ምሁር ምሁር፣ ምስ ዘይተማሃረ ከዓ ዘይተማሃረ ኮይኑ ብሕንቃቐ ዝዓበየስ ኣብ ሕንቃቐ ዘሎ ቦታ እዩ ነይሩ ዘሎ እውን። ዝሓለፉ ህይወት ማለት እዩ። ናይ ብሓቂ። ክንደይ ዋጋ እንዳኸፈለ ተስፋልደት ንበይኑ ብኡ ኢኻ ሃገር ዝበልክዎ ንበይኑ ነዚ ኣጽናቲ ጉጅለ ህግደፍ ዝመከተን ብድሆ ዝበለን ሰብ እዩ ነይሩ። ናይ ሳውዝ ኣፍሪቃ እታ ከሰጋግራ ከሎሲ ዝሃቦም ማለት እዩ። ናብኡ ሳጊርዎ ቅድም ኣብ ካልእ ነይሩ ማለት እዩ። ነዚ ከሰጋግር ከሎስ ከመይ እቶም ንዕኡ እሱ ዝሃቦም እታ ሕድሪ ከተግብርዋ ንእግሪ መገደይ ክብላ ደሊ ዝሓበረኒ ሽዑ ከምዚ ኣሎ ኢሉ ማለት እዩ። ኦኬ ጽቡቕ እዩ። ሓያላት እዮም፣ ንፉዓት እዮም፣ ተስፋ ዘለዎም ካብኦም ኢና ንጽበ ከዓ ዝብል እዚኣ ዝበልኳ ክብላ ደሊ ማለት እዩ። ስለ ዝኾነ ስለ ዝበለ ስለዚ ነታ እሱ ተስፋ ድምፂ ደሊና ንሳውዝ ኣፍሪቃ ኣብ ዝሃቦም ነዛ ሕድሪ እዚኣ ኣረኪብዎም ብድሕሪኡ ነዊሕ ኣይቀጸልን ግን ነዛ ሕድሪ እዚኣ ከተግብርዋ ክላበዎምን ክጽውዖምን ከማን ይደሊ። ብቑዓትን ምሁራትን እዮም። ነዚ ኸኣ ነብሶም ሓኺኾም ሃገርን ህዝብን ኣብ ሓደጋ ንዘሎ ሕጂ ሕድሪ ተስፋለት ከተግብሩ ተስፋለት ነዚኡ ዋጋ ከፊሉ እዚኦም ሃገር ክመርሑን ኩሉ ክኾኑ ዝኽእሉ ተስፋለት ሓደ እዩ። ንሳቶም ግን ብዙሓት እዮም ነይሮም ኣብ ሳውዝ ኣፍሪቃ። እዚኣ ስለ ዝፈልጥ እየ ዝዛረብ ዘለኹ። ተረዲእካ። ስለዚ ክብል ደለ የቐንየለይ ዮናታን ሓወይ። ነዚ ከምዚ ምባል እዚ ስራሕ ምስራሕካ ከዓ ብጣዕሚ የመስግነካ። ንዓኻ እውን ነዚ ገበርካዮ ሞያ ነዚ ዝሰራሕካዮ ነዚ ኩሉ ነገር ኖ ኖ ኣይኮነን ኖ ኖ ናይ ኩልና እንድዩ ግን ኩሉ ይኮነን ኩሉ ይኮነን ማለት ኩሉ በብዓዉ ገብር ኣሎ። ካልኦት ኩሎም ገብርሎ እዮም ኩሎም ንዓ ስለ ዝበልካኒ እምበር ኩሎም በብወገኑ ካብዚ ኣነ ዝብሎ ዘለኹ ንላዕሊ ዝተጠርነፈን ዝፀፈፈን ዝበለፀን ክብሉ ከም ዝኽእል ይፈልጥ። ግን እስኻ ከዓ ኩሉ ብዓቕሚ ዝገብር እዚ ምግባርካ ከዓ የመስግን። ነቶም ካልእ ከምኡ ዝገብሩ ከዓ የመስግን። ዓቢ ነገር ግን ክንዛረብ ወየ ክነልቅሰሉ ዘይኮነስ ሃገርን ህዝብን ንምድሓን ሕድሪ ሓደ ካብቶም ቅድሚ ዝሓልፉ ኣለዉ እዮም። እዛ ሕድሪ ናይ ቃልስን ትብዓትን እታ ትምህርትን ሂቡና ዝብሉ ብዙሓት ምሁራትን ምኩራትን ንዛረብ ዘለና ነዚኣ ነተግብራ ኣብ ሓደ ብሓደ ናይ ሜድያ ብሓንሳብ ኩንካ እቲ ሜድያታት ከማን ንርእሱ ብሓባር ሓደ ድምፂ ንሃገርን ህዝብን ዘርብሕ ክገብር እዚኣ ንእግረ መገደይ ክፅውዕ ይደሊ። ክብርን ሓወልትን ናይ ተስፋልደት ንክኸውን። የቐንየለይ። إذاعة إرينا، صوت مستقل لإريتريا. ሓላላት ኣብ ድምፂ ራድዮ ኤረና ኢና ዘለና። መምህር ኣብራር ዑስማን ጽባሕ እዛ ደርፊ እዚኣ ሲ ደጋጊምካ ስምዓያ እዩ ዝብለኒ ነይሩ። ገርም እዩ። ደጋጊመ ሰሚዐያ እሞ ገለ ትርጉም ኣለዋ። ዋላ ነብራር እውን ሓቲተዮ ነይረ ሲ እንታይ እዩ ትርጉማ ካልእ ኣነ ዘይፈልጦ ክህሉ ጽባሕ ደኣ ድሕሪ ሎሚ ዝመጽእ እዩ ቁሩብ ከ ደኣ ኢለዮስ ሎሚ ዝገበርካዮ ጽባሕ ጽቡቕ ተጌርካ ጽባሕ ክትውደስ ኢኻ፣ ሕማቕ ተጌርካ ኸኣ ጽባሕ ክትሕተት ኢኻ ኢልኒ። መልሲ እያ። ስለዚኣ ሓንቲ ፋቨሬት ደርፊ ናይ ተስፋልደት ኣለም መሓረና። ብጽቡቕ እየ ክንዝክሮ ዝደሊ። መዓት ፈተውትን ኣፍቀርትን እዮም ዘለውዎ። ኣብዚ ድምፂ ራድዮ ኤረና ክዕድመካ ደልየ ምሳኻ ክዕልል ክብሎ ከለኹ ኖ ኖ ኖ ኖ ኖ ይትረፈኒ ገለመለ እዩ ዝብል። ኣይደልን እዩ ከምዚ ኣቲኻ ዓውዓው ኢልካ ክትዛረብ ረኣይኒ ገለ ፈጺሙ ይፈቱን እዩ። ሓንቲ ነገር ክገብራ ዘላትኒ ኣዘንጊዐ ደዊለ ጥራሕ ኣብዚኣ ከእትዎ ዝኽእል ከምኣ ወሲነ። ናይ መበል I think 23 ዓመት ናይ ኣኒቨርሰሪ ናይ ኣስማሪኖ.ኮም ስለ ዝነበረ ብሓይሊ ወጢጠ ብዝምፅኦ ዘዛረብክዎ እዚኣ መዘከርታ ክትኮነና ክጋብዘኩም እየ። إذاعة إرينا، صوت مستقل لإريتريا. ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና the one and the only, my friend and my teacher ተስ ኣለም መሓረና ካብ ካሊፎርኒያ ዩናይትድ ስቴትስ ኦፍ ኣሜሪካ ኣብዚ ኣሎ። ብሓይሊ እኳ እየ ዘዛርቦ ዘለኹ ሕጂ። ኣንታ ዮናታን ሰብ ኣይተደቅስን ዲኻ? መን ምስ ደቀሰ ከድቅስ ተስ? ኣሪግና እኳ ኢና ሕጂ፣ ከም ናይ ቀደም መሲሉካ ለይትን መዓልትን ንሰርሕ ክንክእል? ኖ፣ ኖ፣ ኖ። ምኽንያት መደወለይ ተስ ሃፒ ኣኒቨርሰሪ ናይ ኣስማሪኖ.ኮም ክብለካ ኢለ። ኣበይ ነይርካ ወደይ? ላስት ዊክ እንዲ ነይሩ። እዎ እሞ ላስት ዊክ ድሕሪ መደበይ ስለ ዘቃላሕካዮ፣ ሰንበት ሰንበት እያ እዛ መደብና። ናተይ ምቅላሕ ክትፅበ ድዩ ዘለካ? ንስኻ ዲኻ ቀዳማይ ኣብ ኣዝማሪኖ ዝነበርካ? ኣይ ኖ፣ ስማዕ እስከ። I'm just kidding you. 23 ዓመት። 23። ማማ ሚያ። Beautiful years. ኣነ ዝከረኒ ኣስማሪኖ ክንርኢ ከለና ቀደም መጀመርያ እየ ዝብለካ፣ ማኪና ከማን ኣይነበረን፣ ብብሽክለታ እየ ዝኸይድ ነይረ። ረሳዕዮ። ስማዕ፣ መፅኤካ እየ፣ ርእየካ እየ፣ ናብራኻ ርእየ እየ። ስለዚ Oh my God፣ ኣታ ወዲ ንስኻ። 23 ዓመት ኣስማሪኖ.ኮም ኣብ ኣገልግሎት። እንኳዕ ሓጎሰና ተስ ሰሪሕካ ኢኻ። ሓጎስ ኩሉና። እስኻ ካብቶም ቀዳሞት፣ እንታይ እየ ክብለካ? ኣመንቲ፣ the ones that were there from the beginning. እወ። ዋእ፣ ካልእ ኣይነበረን እያ ተስ። No፣ ኣነ ሕጂ ሲሪየስሊ፣ ኣነ ሲሪየስ ክዛረብ፣ ኣነ ቀንዲ እምነተይ ኣብ ስነ ጥበባውያን እዩ። ኦኬ። You were the first one to come on board. ናይ ብሓቂ፣ ከመይ ገይረ እሞ ክውድሰካ እየ? ወዲሰ፣ እቲ ቃላት ክረኽቦ ኣይክእልን እየ። ስለዚ ሲ you have a special place in my heart, ዮናታን። Yes, thank you. ስምዓኒ፣ ሓንቲ መዓልቲ ደዊሎም ሲ ደርፍኻስ ኣብ ኣስማሪኖ ሰሚዕና ኢሎም። እንታይ እዮም ዝብሉ ዘለዉ ኢለ፣ ኣስማሪኖ እንታይ ማለት እዩ ኢለዮም። ኣብቲ ኮምፒውተርካ ኣቲኻ www ነጥቢ ጌርካ ኣስማሪኖ ኢልካ ጽሒፍካ ነጥቢ ኮም ግበራ፣ ክፍት ምስ ኣበልካ ኣብኡ ስእልኻ ክትርእዮ ኢኻ ገለ መለ። እንታይ ትብል ኣለኻ? እንታወት እዮም እዚኦም? ስማዕ፣ ሽዑ ኻ ማንጁስ ኢኻ ነርካ ኻ ወዲ። ኣታ ወዲ ማንጁስ እየ ዘለኹ ገና እምቧ። ስማዕ፣ 23 ዓመት ኣዝማሪኖ ተገይራ፣ ቅድሚ 23 ዓመት ኣብኡ ነርካ እንተኾይንካ። እወ፣ ሕጂ ነገር መፀ። ሕጂ ንዓና ኣርኪብካና ኣለኻ ማለት እዩ። እወ፣ ተዘይሓሊፈካ ወረ። ኦ፣ ማማ ሚያ። ኤኒሃው፣ ናይ ብሓቂ ኩሉ ሻብ ኣስማሪኖ ከይረኣኹ ውዒለ ኣይፈልጥን እየ። ከምዚ ወልፊ እንድዩ። ስለዚ ብሽም ኩሉ ደላይ ፍትሒ፣ ብሽም ኩሉ ደላይ ኢንፎርሜሽን፣ ካብ መጀመርያ ዓይንና ክንከፍት ዝገበርካና ንስኻ ኢኻ፣ ብዘይ ቀልዓለም ተስሓወ። And we love you. ድሓር እዚ ኩሉ ዘሕለፍካዮ ከዓ፣ ኣነ ፐርሰናሊ ስለ ዝፈልጦ ማለት እዩ፣ ቀሊል ስራሕ ከም ዘይነበረ፣ ንኩሉ ፕላትፎርም እናሃብካ፣ ኣጆኹም በርትዑ እናበልካ፣ ሕሉፍ ሓሊፍናስ፣ ሕጂ ደኣ ኣይትሰምዖን ደኣ ትኸውን እዚ ፕሮግራም እምበር፣ ቅድሚ ሕጂ እውን፣ ኖ፣ ሲሪየስ፣ ተዛሪበሉ ነይረ እንዴ። ኣብዚ መጺኻ ከመይ ጌርካ፣ እንታይ ጠዊቕካ፣ ከመይ ከም ትጽሕፍ ዘርኣኻና ኢኻ፣ ኖ? ሕጂ ዶ ክሕሱ ኮይነ? Yeah, that's the truth. It was a pleasure, man. It was a pleasure. ካብ ኩሉ እቲ ትዕግስትኻ። ይረኣየኒ ኣሎ እቲ መጀመርያ ናብ ቃል ደሊና.org ክትኣቱ ከላ። I know. I know. I know. ስለዚ እንቋዕ ሓጎሰና፣ እንቋዕ ኣብዚ ብጻሓና። ተስፋ ገብር ንድሕሪ 23 ዓመት ከኣ ከምዚ ጌርና ክንስሕቕ እንደገና ኣብ ዓድና ኮይንና። 23 ዓመት ኣይተጸበየና ዋ። ንዓመታ ዳ በለና ዋ። ኣብ ኣስመራና። እወ፣ እወ፣ ግን ብሕጂ 23 ዓመት ከኣሲ ሓቢርና ሰለብሬት ንገብር ማለት እየ። I know, I know. እሱ እሞ ኣይተርፍን እዩ። በዚ ኣጋጣሚ ተስ ብሽም ሓጎስ ክሻን ብሽም ማንክን ኣያይን ኩሎም ኣባላት ህግደፍ እንቋዕ ሓጎሰካ፣ እንቋዕ ኣብዚ ብቅዓካ፣ ሃፒ ኣኒቨርሰሪ ኣስማሪኖ.ኮም በለልና ኢሎምኒ ኣለዉ። ቴንክ ዩ በሎም፣ ቴንክ ዩ በሎም። ኣይትሰኣኑ፣ ሳላኹም እዩ፣ ሳላኹም እዩ ዝኩሉ መፅኡ ዘሎ እምበር ኣይተሓስበኒ ነይሩ። ብፍላይ ነያይ ዘይነበረ ሕማም ፌጋቶ ጥሪኻሉ ኢኻ። ኣነሲ ጋታኹም ይኮን ምስቲኦም ስነ ጥበበኛ ናይ ስነ ጥበባውያን መደብ እያ ክትከውን ተባሂሉ ነይሩ። ኤኒወይ። እዎ፣ ኖ፣ ኖ፣ ኩሉ ካቨር ገይራትልና እያ ኣስማሪኖ፣ ኤቭሪቲንግ፣ ዋላ ጽሑፍ፣ ዋላ ስነ ጥበብ፣ ዋላ ኤቭሪቲንግ ዘድልየካ ኣብ ኣስማሪኖ ኣቲኻ ኢኻ ኩሉ ሻብ ትርኢ ነርካ። እሞ ኸዓ ክሳብ ሕጂ ኸዓ ነቕ ከይበልካ ጠጠው ኢልካ ዘለኻ ኢኻ። ብጣዕሚ I really wonder you። ገለ ነገር ክገብር ክደሊ ከለኹ ኩሉ ሻብ ትምርኮሶ፣ ትሪኦ፣ ትሓስቦ ኣሎ፣ no? And you are the one. ተስ። You're too kind, you're too kind, ዮናታን ሓወይ። ኣነ ኖ፣ ቱ ካይንድ ኣይኮነን። ብዙሕ ሰብ ሓንሳ ሓንሳብ ኣይተዋህበናን ከምዚ ኣብዚ በፂሐዮ ዘለኹ ደረጃ ንኽበፅሕ ክስቶ ተሓባቢርኒ ገለ ምባል፣ ከምኡታት ከም ገለ ባህርያትና የብልናን ግን። እቲ ቀንዲ ነገር ናብኡ ንምብፃሕ እንድዩ። You don't need to ታሽሙ ምግባር፣ እቲ ቀንዲ እቲ ሕልሚ ዘሎ ሲ ኩልና በቲ ዝተኸኣለና ተመላሊእና ክንሰርሕ ከለና እቲ ስራሕ ንኩልና የቐልል ማለት እዩ። ስለዚ for me it's been, you know, እንታይ እዮም ጎረቤትና ምድማር እዮም ዝብሉ ዘለዉ፣ ንሕና ግን ምብዛሕ ምርባሕ እዩ ዝብል። ኮይስ። ከምኣ ኢልካ ኣለኻ። ከምኣ ኢልካ ኣለኻ፣ ኣይተቐየርካ። በበ ዘለናዮ ክንገብር ከለና መን መስለካ ዝረብሕ? ኩልና፣ ኩልና ትረብሕ። ገና ምርባሕ፣ ምርባሕ፣ ምብዛሕ ምርባሕ። ጥራይ ተኸባቢርና፣ ተፋቒርና፣ ነቲ ዘይብሉ ከም ዝህልዎ እንዳግበርካ፣ ነቲ ዝተዓንቀፈ ኢድካ ሰዲድካ ሓፍ እንዳተባሃልካ እዩ እቲ ንገብሮ ዘለና። ናብኡታት ንኸይድ ኣለና። ግዜ ወሲዱ እንተዘይኮይኑ ፈቲና ከይፈተና ናብኡ ንበፅሕ ኣለና። ተስሓወይ፣ we love you and thank you. We love ኣስማሪኖ too. ልዕሊ ኩሉ ኣብ ኩሉ ትገብሮ ዓወትን ኣሳልጦን ካብ ማዕሙቕ ልበይ ዝነቐለ ምነ። Thank you, thank you. ካልእ ግዜ ግን ቀልጢፍካ ንጎ ደውል። ዋ። ጠዋሊ፣ ጠዋሊ፣ ጠዋሊ። ለይቲ ምድሪ እንታይ ይበሃል ወደይ? ኣባኻትኩም ለይቲ፣ ኣባና ቀትሪ እዩ። እዚ እቲ ጸገም። ትስ ኢልካ ትድውለለይ ዘላ ተረዲእኒ ከሎ። ኣነ ኣብ መንጎ መደብ እየ ድውለልካ ዘለኹ። Oh my goodness. Okay, but Okay. እቲ ኩሉ ንስኻ ትገብሮ ቀጽሎ። I'm very proud of you. Thank you. ይከታተለካ እየ፣ ኣጆኻ። Thank you. ኣይትስኣን ብሩኽ ዘርኢ። إذاعة إرينا، صوت مستقل لإريتريا. ሓላላት ኣብ ድምፂ ራድዮ ኤረና ኢና ዘለና። ራድዮ ኤረና ኣብ ናይል ሳት ፍሬኮንሲ 11.78 ሜጋ ሄርትዝ ፖላራይዜሽን ቨርቲካል ሲምቦል ሬት 27.5 ዝመደበራ ሰንበት ሰንበት ዝፍነወልኩም ናይ መዘናግዒ መደብ ኢኹም ትጋበዙ ዘለኹም። ሎሚ ግን ስፔሻሊ ንሓውና ኣያና መምህርና ተስፋልደት ኣለም መሓረና ካባና ብዕለት 24 ስለ ዝተፈለየ ንዝክረላ ዘለና መዓልቲ እያ። ኩልና ከዓ ብፅቡቅ ክንዝክሮ እየ ዝደሊ፣ ምዃን ካልእ የብሉን ዝዝከር ብዘይካ ፅቡቅ። ያ ምናልባት ርእይቶ እንተለኩም ብመገዲ ቴሌፎን ናብ 00497161 3541614 ብምድዋል ብዘይገድስ ሰዓት ክንደይ ብዘይገድስ ኣየናይ መዓልቲ መልእኽቲ ክትገድፉ ትኽእሉ ኢኹም። ከምዚ ካብ ቃሉ ዝሰማዕኩሞ ተስ ኣብዚ ጀርመን ምስ መፀ ዋላ ኣይንዋሕ ዳ እምበር ንሰለስተ መዓልቲ ፅቡቅ ኢና ሓሊፍና። ብዙሕ ተማሂረ፣ ፅቡቅ ገይረ ከዓ ከም ሰብ ቀሪበ ክላለዮ ክኢለ ማለት እዩ። ብጣዕሚ ሰሓቕ ፈቱ፣ ፀወታ ፈቱ። ሓንቲ መዓልቲ ብዚ ኢንተርነት ኣትየስ ኮሜንት የንብብ ነይረ። ሕጂ ንሕና እንታይ ኢና ንፈቱ? መብዛሕትኡ ግዜ ብራቮ፣ ንፉዕ፣ እስኻ ገለመለ ኢሎም ክውድስኻ ከለዉ እዩ ደስ ዝብለካ፣ ሓቀ? ሕጂ እንታይ ሓንቲ ኔጋቲቭ ፅሕፍቲ ረኺበ ብዛዕባይ፣ ማሲ ምውዳስ ዘይኮነስ ፐርኔ እንታይ ኢኻ እስኻ ዝብል ፅሑፍ ይመፅእኒ። ሕጂ ገፀይ ፅውግ ኢሉ ርእይዎ፣ እንታይ ኮንካ ኢሉኒ። እንተስ ራእዮ እሞ እንታይ ፅሒፎም እዚኦም ሲ ስራሕ ድዩ ስኢኑ ገለመለ ኢለስ ኮርየ። እቲ ኩሉ ዝውድስኻ ዘለዉ ፎርጌት እቲ ኢልኒ። ነቲ ሰብ ክሪቲሳይዝ ዝገበረካ ንዕኡ ኣንቢብካ እንድሕር ከተዕግቦ ክኢልካ ካልእ መዓልቲ ክንደይ ኣሽሓት ከፊልካ ክትረኽቦ ዘይትኽእል ትምህርቲ እዩ እሞ ኣጆኻ ብራቮ ገለመለ ዝብለካ ንኸምኡታት እዝኒ ትሃቦ። ካብቶም ክሪቲሳይዝ ዝገብሩኻ ንዕኦም ኣድህበሎም። ንጽቡቕካ ኢሎም እውን ክኾኑ ይኽእሉ እዮም። ገለ ግን እንታይ ዝብል ዘሎ ኢለ ተረዲእኩም። ያ ተስ እምበር ጥዕና ኣለካ እዩ ገለ ኢልና ስሒቕና። እቲ ዝዛረቦ ዝነበረ ብዙሕ ቃላት ደጋጊመ ኣብዚ ክሪኦ ከለኹ ብጣዕሚ የተሓሳስበካ እዩ። He's very intelligent genius። ኣብዚ ምስ መጸ ኸዓ ሓንቲ መዓልቲ እንታይ ኢልኒ፣ ራድዮ ጀምር ይዳሎ ስለ ነበረ መእተዊ ክትገብረለይ ኢኻ ኢልኒ። መእተዊ ናይ ምንታይ? መእተዊ እታ ራድዮ ክጅምር ከላስ ከምዚ ጅንግል ደርፊ ገለ መለ። ሕጂ እዚኣ ናባኻ ገዲፈያ ኣለኹ ኢልኒ። እንታይ ኢለ? ኖ ኖ፣ ደሓን ከምዚ እታ ሽም ናይታ ራድዮ ከምዚኣ ገለ መለ ከምዚኣ በዚኣ ጌርካ ግበራ ኢልኒ። ቴስ ያሸ ኣነ ግጥሚ ጽሒፈ ይክእል ዋላ ትሕዝቶ ከምኡታት የብለይን። ደሓን ከምኡ ተኾይኑ ግጥሚ ተኾይኑ ጸገምካ ኢሉ ድውል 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 ኣቢሉ ጽሑፍ ኣምጺኡ እዚኣ ድረፋ። መኣስ? ክልተ መዓልቲ ግዜ ሂበካ ኣለኹ። ኢማጂን። ፊልም ኢደዩስ ክልተ መዓልቲ ግዜ ኣለካ እዚኣ ደርፊ ሰሪሕካ ትሰዳ። I was shocked። ኤኒሃው ሓንቲ ካብተን ንተስ ኢለ ዝሰራሕክዋ ንድምፂ መሰልና ደሊና በዚኣ ገይረ ክሰናበተኩም እየ ንሎማዓንቲ። ክሳብ ሕጂ ትዕግስቲ ጌርኩም ኣብዚ ምሳና ዝጸናሕኩም ዘለኒ ምስጋና ወሰን የብሉን። የቐንየለይ። ሎማዓንቲ ንተዘክሮ ንተሲና ጌርናያ። እዚ በዚሕዎ ኣይኮነን፣ ሓቂ ሓይሽ። ምናልባት ነቶም ኩልኹም መልእኽቲ ዝሰደድኩም ገለ ክትሰምዕዎ ደልዩ ደርፍታት፣ ወረ ናይ ገሌኹምስ ናይ በርዝደይ ገለ መለ እዩ ነይሩ፣ ኣይትሓዙለይ ሎማዓንቲ ሸለል ኣዝዙለይ። ምሳይ ቆጸራኹም ቀዳመ ሰንበት እዩ። እዛ ሕጂ ዝጋብዘኩም ደርፊ መእተዊት ንድምፂ መሰልና ደሊና ንተስ ዝሰራሕክዋ እያ። ኦኬ፣ ኖርማሊ ደርፊ ኣነ ዝደረፍክዎ ኣብዚ ኣይጽወትን እዩ ብዝናተይ ፕሮግራም። ከምኡ ውዕል ኣለና ምስ ኤረና፣ ጀንትልመን ኣግሪመንት እዩ ዝበሃል፣ ኮንፍሊክት ኦፍ ኢንተረስት። እዚ ግን ንዓይ ናተይ ኣይኮነን፣ ኣነ ሸይጠ ዘእትወሉ ኣይኮነን። ጃስት ሬጋሎ ንሰብ ዝተዋህበ እዩ። ሕማቅ ከይስማዓኩም ኢለ እየ። ኦኬ፣ መዘከርታ ናይ ተስ ስለ ዝኾነ ከዓ እሞ እዚኣ ንተስ ስለ ተሰርሐት እታ ትከኣለኒ ዝገበርኩላ ማለት እዩ። ሶ ስለዚ ብሩኽ ሰንበት ንሓውና ኣያና መምህርና ተስፋልደት ኣለም መሓረና፣ መንግስተ ሰማይ የዋርሶ። We'll always miss him። ያላ ብሩኽ መዓልቲ ሓላላት።